ዝርዝራት ዜና። መበል 16 ሃገራዊ ምርኢት መጽሓፍቲ ኤርትራ፣ መጽሓፍ ህይወት ይቕይር ብዝብል ቴማ፣ ሎሚ 24 መጋቢት ኣብ ሰዓታት ድሕሪ ቀትሪ ኣብ ቀጽሪ ኤክስፖ ብወግዒ ተኸፊቱ። ኣብቲ ላዕለዎት ሰበ ስልጣን መንግስትን ግንባርን ኣብ ኤርትራ ዝመደበሮም ኣምባሳደራት፣ ዕዱማት ኣጋይሽን ተማሃሮን ዝተረኽብሉ ስነ ስርዓት፣ ዳይሬክተር ማእከል ምርምርን ስነዳን ወይዘሮ ኣዜብ ተወልደ ብዘስምዓቶ ቃል፣ እዚ ንመበል 16 ግዜኡ ዝካየድ ዘሎ መደብ፣ ብዘይካ እቲ መጽሓፍቲ ንምርኢት ብምዝርጋሕ ንምልላይን ናይ ንባብ ባህሊ ንምኹስኳስ ዘለዎ ተራ፣ ብዝተፈላለዩ ጸሓፍትን ደረስትን እውን ኣስተምህሮታት ክወሃበሉን ናይቲ ምልውዋጥ ተመክሮ መደባት ከም ዝካየደሉን ገሊጻ። ኣብዚ ክሳብ 2 ሚያዝያ ዝቕጽል ምርኢት፣ ልዕሊ 200 ኣብያተ መጽሓፍቲ፣ ኤምባሲታት፣ ኣብያተ ማሕተም፣ ማሕበራትን ውልቀ ሰባትን ይሳተፉ ኣለዉ። ብዘይካዚ፣ ሮራ ዲጂታል ቤት ንባብን ዲጂታላዊ ቤት ንባብ ሚኒስትሪ ትምህርትን ንጥፈታቶም ዘላሊ ምርኢት የቕርቡ ኣለዉ። ኣብዚ ምርኢት ቀሪቡ ዘሎ መጽሓፍቲ ብሓፈሻ ናይ 30 ሚእታዊት ምንካይ ዋጋ እናተገብረሉ ናብ ተጠቀምቲ ክሽየጥ እዩ። እዚ መደብ ኣብተን ዝተረፋ ዞባታት ሃገርና እውን ኣብ ሓሙሽተ ከተማታት ካብ 7 ክሳብ 9 ሚያዝያ ክካየድ ምዃኑ ተፈሊጡ ኣሎ። ሚኒስትሪ ሕርሻ ከም መቐጸልታ ናይቲ ፍርያምነት ናይ ጸባ ከብቲ ንምድንፋዕ ከካይዶ ዝጸንሐ ጻዕርታት ንመስርሕ ዘመናዊ ሜላ ምድቓል ብዝሰፍሐ መልክዑ ይሰርሓሉ ኣሎ። ንሓፈሻዊ ንጥፈታት ናይቲ መደብን በጺሕዎ ዘሎ ደረጃን ኣመልኪታ ጋዜጠኛ ዳናይት ገብረሂወት ዘዳለወቶ ጸብጻብ ቀጺሉ ክቐርብ እዩ። ሚኒስትሪ ሕርሻ ዘመናዊ ሜላ ምድቓል ፍርያምነት ናይ ጸባ ከብቲ ንምድንፋዕ ኣበርቲዑ ይሰርሕ ከም ዘሎ ኣብቲ ሚኒስትሪ ላዕለዋይ ክኢላ ሃብቲ እንስሳ ኣቶ ካሕሳይ ነጋሽ ንኤሪና ሓቢሩ። እቲ ናይ ምድቓል መስርሕ ነቲ ካብ ወጻኢ ተዓዲጉ ዝመጽእ ዘርኢ ምሩጻት ኣርሓታት ብውሽጣዊ ዓቕሚ ኣብ ዝፈሪ ፈሳሲ ናይትሮጅን ብምዕቃብ ነተን ናይ ስራ ምልክት ዘርኣያ ከብቲ ብውሕሉል ኣገባብ ናብ ስርዓተ መፍርዕን ብምእታው ከም ዝካየድ ኣረዲኡ። ብዘመናዊ መገዲ ዝተኣከበ ዘርኢ ግን እንተ ደኣ ብግቡእ ተመስሪሑን ተዓቂቡን ኣብ ዓመት ክሳብ 60,000 ናይ ጸባ ከብቲ ክተዳቕለሉ ትኽእል ኢኻ። ሕጂ እቲ ዘርኢ ናብታ ድሌት ስራ ዝረኣየት ላም ወይ ከዓ ኣርሒ ቅድሚ ምሃቦም እታ ላም ብግቡእ ስራ ኣልዒላ ድያ፣ ናይ ስራ ምልክታት ኣርእያ ድያ ተባሂሉ ግቡእ ዝኾነ ምክትታል በቲ ሓረስታይን እቲ ክኢላ ከዓ ከዋስን ምስ ከደ ዝገብርዎ ምክትታላት ኣሎ ማለት እዩ። ግቡእ ስራ እንተ ደኣ ኣልዒላ ኮይና፣ ንኣብነት ናይ ንግሆ ስራ ዘልዓለት ላም ሽዑ ንሽዑ ኣይትስረርን እያ፣ ድሕሪ ቀትሪ ከም ትስረር ንገብራ ማለት እዩ። እዚ ኣገልግሎት ምድቓል ኣብ ኤርትራ ናይ ነዊሕ እዋን ታሪኽ ዘለዎ ኮይኑ፣ ኣብ ዝሓለፈ 25 ዓመታት ከኣ ኣስታት 10,000 ከብቲ ከም እተዳቐላን ልዕሊ 6,500 ምራኹት ከም እተወልዳን ዝጠቐሰ ኣቶ ካሕሳይ፣ እቲ ናይ ምድቓል መስርሕ ልዕሊ 75 ሚእታዊት ዕዉት ምንባሩ ኣብሪሁ። ካብ 1991 ክሳብ ዛ ሕጂ ግዜ ክሳብ 10,000 ዝኾና ናይ ጸባ ከብቲ ተዳቒለን ኣለዋ። ካብዚአን ከዓ ልዕሊ 6,500 ምራኹት ከም ዝተወልዱ ክነረጋግጽ ክኢልና ማለት እዩ። ዕላማ ናይዚ መደብ ምህርቲ ጸባን ውጽኢት ጸባን ከምኡውን ስጋ ምዕባይ፣ ነቲ ኣብ ግዜ ባህርያዊ መውስቦ ዝረአ ምትሕልላፍ ሕማማት ከብቲ ከም ምቁላዕ ምውጋድ፣ ከምኡውን ንኣብዑር ኣብ ምምጋብ ዝሃልኽ ወጻኢታት ሓረስቶት ንምቁጣብ ከም ዝኾነ ብምሕባር፣ ሓረስቶት ነዚ ረብሓታት ብግቡእ ተገንዚቦም ክስዕብዎ ኣተባቢዑ። ብፍላይ ነዞም ንሕና ኣብ ጽዑቕ ዝኾነ ምፍራይ ናይ ጸባ ከብቲ ዝዋስኡ ሓረስቶትና ኣብ ክንዲ ኣርሓ ዝጥቀሙ ብዘመናዊ ሜላ ምድቓል፣ ሓደ ካብ ሕማም ምትሕልላፍ ሕማም ናጻ ኮኑ፣ እዚ ናይ ሕማማት መውስቦ ንብሎ። ካልኣይ ኣርሓ ሒዝካ ትገብሮ ወጻኢታት ኣዝዩ ልዑል እዩ። ብዙሕ መግቢ እዩ ዝሓተካ። ንዕኡ ንምእላይ ናይ ገዛ ድዩ ናይ መጽለሊ ትገብሮ ወጻኢታት፣ ንምክትታሉ ድዩ ዝግበር ወጻኢታት፣ ጠባዩ ከማን ክሕንግድ ወይ ከዓኒ ኣዝዩ ተጓዳኢ እንዳኾነ ክመጸካ ስለ ዝኽእል፣ ብዙሕ ክሳራ ከስዕበልካ ስለ ዝኽእል፣ ኣብ ክንዲ ኣርሓ ምሓዝ ናብዛ ሕጂ ንጥቀመላ ዘለና ሓንቲ ኣገባብ ዘመናዊ ሜላ ምድቓል። ንዝርግሐ ናይዚ መደብ ኣብ ዞባታት ብዝምልከት ድማ ኣቶ ካሕሳይ፣ እዚ መደብ ዛጊት ኣብ ዞባ ማእከል ብሰፊሑ፣ ኣብ ዞባታት ዓንሰባን ደቡብን ድማ ብኸፊል ተኣታትዩ ይስርሓሉ ከም ዘሎ፣ ኣብ መጻኢ ከኣ ናብተን ዝተረፋ ዞባታት ንምስፍሑ መደብ ከም ዘሎ ኣረዲኡ። እዚ ኣብዚ እዋን ኣብ ናይ ጸባ ከብቲ ጥራይ ዝካየድ ዘሎ ዘመናዊ ናይ ምድቓል መደብ፣ ኣብ መጻኢ ኣብ ናይ ስጋ ጥሪት ክስርሓሉ ምዃኑ እቲ ዝረኸብናዮ ሓበሬታ የረድእ። ናብ ካልእ ዜና ምስ ንሰግር፣ ወከልቲ ህዝቢ ዞባ ዓንሰባ ኣብ ዞባ ጋሽ ባርካ ብውሽጣዊ ዓቕምታቶም ንዝሰላሰል ዘሎ ልምዓታዊ መደባት ተዓዚቦም። እቶም ልዕሊ 210 ዝኾኑ ካብ ንኡስ ዞባታት ሓጋዝ፣ ከረን፣ ዒላበርዕድን ሓመልማሎን ዝተዋጽኡ ወከልቲ፣ መራሕቲ ሃይማኖት፣ ኣመሓደርቲ ከባቢ፣ ኣባላት ባይቶ፣ ኣነባበርቲ ዓድን ሓረስቶትን ዘጠቓልሉ ኮይኖም፣ ኣብ ከባቢታት ገርሰት፣ ኣለቡን ከርከበትን ዝሰላሰል ዘሎ ሕርሻዊ ትሕተ ቅርጽን ካልእ ልምዓታዊ ንጥፈታትን ተዓዚቦም። ሓላፊ ሕርሻታት ደቡባዊ ምዕራብ ጋሽ ባርካ ኣቶ ሃይለዝጊ ሃብተ ብዛዕባ ዲጋታት ገርሰት፣ ፋንኮ ጽሙእ፣ ፋንኮራዊ፣ ዓሊ ግድርን ባደሚትን ከምኡውን ኣብ ትሕቲኤን ዝለምዕ ዘሎ ሕርሻታት ኣዝርእቲ፣ ኣሕምልትን ፍረታትን ንዑደተኛታት ሰፊሕ መግለጺ ሂቡ። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ጊንዳዕ ዝነጥፉ መንእሰያት ሰራሕተኛታት ናብ ጋሕተላይን ሓምላይ ቅናት ሰሜናዊ ባሕርን ዑደት ኣካይዶም። ማሕበር ሕርሻዊ ንግዲ ደቂ ኣንስትዮ ኤርትራ ካልኣይ ጉባኤኡ ብ23 መጋቢት ኣብ ኣስመራ ኣቃኒዑ። ምምዕባል ዓቕሚ ኣባላትን ምልውዋጥ ተመክሮን ካብ ቀንዲ ዕላማታት ማሕበር ምዃኑ ዝሓበረት ጸሓፊት እቲ ማሕበር ወይዘሮ ፍረወይኒ ልጃም፣ ፍረህይወት ልጃም፣ ይቕሬታ፣ ኣብ ዝሓለፉ ዓመታት ንግድን ስነ ዕዳጋን ናይ ምርዳእ ክእለት፣ ከምኡውን ባልዕን ጸረ ባልዕን ዝምልከት ስልጠናታት ከም ተዋህበ፣ ከምኡውን ኣብ ምርባሕ ንህቢ፣ ደርሆን ናይ ጸባ ከብትን ተመክሮ ናይ ምልውዋጥ መደባት ከም ተኻየደ ገሊጻ። ብዘይካዚ፣ ምስ ሚኒስትሪ ሕርሻ ብምትሕብባር ሰለስተ ኣባላት ማሕበር ኣብ ቻይና ተወሳኺ ስልጠናታት ከም ዝቐሰማ፣ ምስ ዝተፈላለያ መንግስታውያንን ዘይመንግስታውያንን ትካላት ብምውሃድ ድማ ንኣድማዒ ዕቤት ይስራሕ ከም ዘሎ ኣብሪሃ። ሚኒስተር ሕርሻ ኣቶ ኣረፋይነ በርሀ ኣብ ዘስምዖ ቃል፣ ምዕቡል ቴክኖሎጂ ብምትእትታው ተሳታፍነት ደቂ ኣንስትዮ ኣብ ዘመናዊ ሕርሻ ብምዕባይ ቁጠባዊ ዕቤት ንምርግጋጽ ኣብ ዝካየድ ጻዕሪ፣ ሚኒስትሪ ሕርሻ ኣብ ጎነን ከም ዘሎ ብምሕባር፣ ዓቕመን ንምዕባል ዝያዳ ክደፍኣሉ ተላብዩ። ኣብ መወዳእታ ጉባኤኛታት ሓዳስ ኣካያዲት ኣካል መሪጸን። ማሕበር ሕርሻዊ ንግዲ ደቂ ኣንስትዮ ኤርትራ ኣብ 2003 ዝተመስረተ እዩ። ኣብ ንኡስ ዞባ ፎሮ ነበርትን ተምሃሮን ኣብ መደባት ልምዓትን ምክልኻል ገበናትን ዘተኮረ ሰሚናር ተኻይዱ። ንተምሃሮ ማእከላይን ካልኣይን ደረጃ ዝተኻየደ ሰሚናር፣ ጸሓፊ ህግደፍ ናይቲ ንኡስ ዞባ ካፕቴን ዓሊ ጃብር፣ ንተራ መንእሰያት ኣብ ሓርነታዊ ቃልስን ምዕቃብ ልኡላውነትን ዝምልከት ድሕሪ ምሃብ፣ ንጹር ራእይ ዘለዎም ሓላፍነታውያን መንእሰያት ንምፍራይ ሓባራዊ ጻዕሪ ከም ዝሓትት ሓቢሩ። ምስ ነበርቲ ሓውሲ ከተማ ፎሮ ኣብ ዝተገብረ ሰሚናር ድማ፣ ኣዛዚ መደበር ፖሊስ ፎሮ ተለንተ ካሕሳይ ደስታ፣ ንሳዕቤናት ገበናትን በደላትን ብምዝርዛር፣ ገበናት ኣብ ሕብረተሰብን ሃገርን ዝህልዎ ሃስያ ቀሊል ስለ ዘይኮነ፣ ንምግትኡን ጸጥታ ከባቢኦም ንምውሓስን ኣበርክቶኦም ከዕዝዙ ኣዘኻኺሩ።